ሰላም፣ ከመይ ተምስዩ ክቡራት ተዓዘብትና? እዚ መደብ ምኽሪ ሞያውያን እዩ። ናይ ሎሚ ዛዕባና ብዛዕባ ምፍጣር እወታዊ ዝምድናታት ኣብ ስራሕን ኣብ ናብራን ዝምልከት ኮይኑ፣ ነዚ መግለጺ እዚ ዝህበና ድማ ኣቶ ተኸስተ ኣስገዶም ክኢላ ስነ ምሕደራ እዩ። ኣቶ ተኸስተ፣ ብስመይን ብስም ተኸታተልቲ ነመስግነካ። ናይ ሎሚ ዛዕባ ከም ዝጠቐስክዎ ኣብ ስራሕና ይኹን ኣብ ናብራና ዝፍጠር ዝምድናታት እወታዊ ንክኸውን፣ ከም ውጽኢቱ ድማ ሓባራዊ ረብሓ ክዓቢ ኣገዳስነቱ ክትገልጸልና ዕድል ዝሃብካና የመስግነካ። መእተዊ ክኾነና ኣቶ ተኸስተ፣ እወታዊ ዝምድና ክንብል ከለና ወይ እውን ዝምድናታት ክንብል ከለና እንታይ ማለትና እዩ? የቐንየለይ ሚካኤል ነዚ ዝተዋህበኒ ዕድል። ዝምድናታት ክንብል ከለና ከም መእተዊ ክኾነና፣ ንግሆ ንግሆ ክንትስእ ከለና እዛ ዘለናያ ዓለም ሓዳሽ ኣይኮነትን ትጅምር። ቅድሚ ሕጂ ዝረኸብናዮም ሰባት፣ እንደገና ከዓ ቀፂልና ንራኸቦም፣ እቲ ዝምድናታት ቀፃሊ ስለ ዝኾነ፣ ምስ ኣዕሩኽትና ድዩ፣ ምስ ደቂ ገዛውትና ድዩ፣ ምስ መሳርሕትና ድዩ፣ ምስ ዘካርዩና ድዩ፣ ምስ ነካርዮም ድዩ፣ ምስ ዓማዊልና ድዩ፣ ኩሉ ግዜ ቀፃሊ ዝምድናታት እዩ ዘሎ። ሕጂ እቲ ቀፃሊ ዝምድናታትካ ነቲ እንገብሮ ምውሳእ ኣዝዩ ጸላዊ እዩ። ሕጂ ብኸመይ እዩ እቲ ዝምድናታትና ክምዕብል ዝኽእል ድብል ኩሉ ግዜ ክንሓስበሉን ክንመራመረሉን ኣገዳሲ እዩ። ብኻልእ ኣዘራርባ፣ ኩሉ ግዜ ሰብ እዩ ኣብ ሰብ ዝምርኮስ ተመርኪዙ ዝነብር። ህፃን ወይ ከዓ ቆልዓ ጥራይ ኣይኮነን ኣብ ኣዲኡን ወይ ከዓ ኣብ ስድርኡ ዝምርኮስ። ኣብ ስራሕ ነንሕድና ምርኩስ ንዛማመድ ኢና። ኣብ ዝኾነ ይኹን ርክባትና እውን ዝምድናታት ክህሉ ስለ ዘለዎ፣ ነዚ ናይ እንታይ ዘርእየና፣ እንታይ ዓይነት ጠባይ ኣለና ማለት እዩ። ርክብ ብክልተ ሰባት እዩ ዝብገስ፣ ብክልተ ሰባት። ግን ሓደ እዩ ነታ ክሳይ፣ ነታ ዝምድና ዝልውጣ። እቲ ዝልውጣ ከዓ እንታይ እዩ? ብጠባዩ። እቲ ጠባዩ ንኩሉ ፀይሩ እንታይ ዓይነት ዝምድና ክህልወኒ ኣለኒ ብዝብል ነታ ኩላ ዝምድና ፀይሩ እዚ ክሳይ ዝገብራ ሓደ ሰብ እዩ። ሕጂ እቲ ሓደ እንታይ ኣፍልጦ ኣለዎ ኣብ ዝምድናታት ዝብል ናይ ብሓቂ ኣገዳሲ ስለ ዝኾነ፣ ብቐፃሊ ከዓ ምስ ሰባት ክንራኸብ ስለ ዝኾንና፣ ሎሚ ረኺብናዮ ማለት ድሕሪ ፅባሕ ወይ ፅባሕ ኣይንረኽቦ ኢና ማለት ኣይኮነን። ኩሉ ግዜ ክንረኽቦ ስለ ዝኾንና ነቲ ሰብ ወይ ክንራኸብ ስለ ዝኾንና እንታይ ዓይነት እዚ እወታዊ ዝምድናታት ክንምስርት ኢና ኣገዳሲ እዩ። ከም መእተዊ ቀሊል። ከም ዝበልካዮ ጽቡቕ ዝምድና ወይ እውን እወታዊ ዝምድና ክንብል ከለና፣ እንታይ እንታይ ዘጠቓለለ እዩ? እንታይ እንታይ ዘለና ኢና እወታዊ ዝምድና ኣለና ንበሃል? ከም ትካል ንኹን ከም ውልቀ ሰብ? እወ፣ እወታዊ ዝምድና ኣለና ክንብል ከለና ዝበዝሕ ግዜ ንሕና ብምንታይ ንገልጾ? ዋ፣ ፈትወኒ እንድዩ፣ ፍሽኽ ይብለኒ እንድዮም፣ እሰሓሓቑ እንድዮም ዝብል ቁሩብ ጌጋ ክሳይ ኣለና እዚ ኣመለኻኽታ። እቲ ዝምድና ግን ኣብ ስራሕ ጥራይ ተመርኮሰ ክኸውን ኣሎ። ኣብ ስራሕ ጥራይ። ሕጂ ኣብ ስራሕ ጥራይ ተመርኮሰ ክኸውን ከሎ፣ ንኣብነት ዒራ ኣቦይ እንድዩ እንታይ ከይብለኒ፣ ሓፍተይ እንዳ እንታይ ከይትብለኒ፣ ወይ ከዓ ምስ ስራሐይ ጽቡቕ ዝምድና እዩ ዘለኒ። ሕጂ ንኣብነት ኣብ ሓደ ኣጋጣሚ ሓንቲ ጸሓፊት እንታይ ትብል፣ ኣስራሐይሲ ብጣዕሚ እዩ ዝፈትወኒ፣ ምኽንያቱ ዓመት ዓመት እዚ ደሞዝ ዝውስኸኒ እዩ። ወይ ከዓ ባንክታት እንታይ ይብሉ፣ ምስ ዓማዊልና ጽቡቕ ዝምድና እዩ ዘለና፣ ምኽንያቱ እቲ ዝሃብናዮም ዕዳ ቀልጢፎም እዮም ዝመልስዎ። እሱ ድዩ እቲ ዝምድና? ኣይኮነን። ሕጂ ደሞዝ ውስኻ ስለ ዘሎ ነታ ጓል፣ ነታ ጸሓፊት ጽቡቕ ዝምድና ኣለዎም ማለት ኣይኮነን። ሕጂ እንታይ እዩ ዝብል፣ እቲ ናይ ስራሕ ዝምድና ግን ብዕቱብነት፣ ስራሕ ካልእ እዩ፣ ዝምድና ከዓ ካልእ እዩ። ኣብ ዝኾነ ይኹን ሓንሳብ ኣብ ማሕበራዊ ናብራ ክንራኸብ ንኽእል ኢና። ኣብ ማሕበራዊ ናብራ ተዋሲእና ማለት ግን ነቲ ስራሕ ክንጎስዮ የብልና። ስራሕ እንድሕሪ ክጸፍፍ ኮይኑ፣ እንድሕሪ ክምዕብል ኮይኑ፣ ስራሕ ንበይኑ ክንሪኦ ኣለና ማለት እዩ። ሕጂ ዝበዝሕ ግዜ እንታይ ኣሎ ጸገም ዝመጽእ ኣብቲ ዝምድናታትና፣ ዝኾነ ሰብ እዚ ነቲ ጉዳይ ምስ ነብሱ የተሓሕዞ፣ ምስ ነብሱ። እዚ ደኣ ከምዚ እንድዩ፣ እዚኣ ደኣ ከምዚ እንድያ ንበሃሃል። ሕጂ እንታይ ዝብለ፣ ካብቲ ዝምድና ነቲ ጸገም ካብቲ ሰብ ፈሊኻ ርእዮ። ካብቲ ሰብ ፈሊና ክንሪኦ ከለና የማዕብለና እዩ። ንዕኡ ከዓ እዩ ናይ ብሓቂ ኮፍ ኢልካ፣ ብሓባር ኮንካ ነቲ ጸገም ኣብ ጠረጴዛ ኣምጺእኻ፣ እዚ ጸገም እዚ ብኸመይ ንፈትሖ፣ እንታይ ንገብሮ ክበሃል ከሎ፣ ዝበዝሕ እዚ ሕጂ እቲ ሰብ ናይ ብሓቂ ምዕቡል ዝኾነ ኣመለኻኽታ ክህልዎ ክእል እዩ። ሓንሳ ሓንሳ እዚ እንድሕሪ ዋላ ንኣብነት ሓደ ኣካያዲ ስራሕ ኣልዩ ኮይኑ እሞ እቲ ትሕቲኡ ዘሎ እዚኣ እዚኣ ከምዚኣ ጌርና ዘይንእርማ እንተኢልዎ፣ ከመይ ገይሩ ንዓይ ደፍረኒ ዝብል ኣመለኻኽታ እውን ክህሉ ኣይግባእን እዩ። ንፉዕ እባ ዝወዲ ኣሰልጢንናዮ እባ ኢና ክሕበን ኣለዎ። ዋላ ውላድ ንወላዲኡ እንድሕሪ ቁሩብ ባባ ወይ ማማ ከምዚ ዘይንገብር ተኢልዎ፣ ወይለ ወድና እምበኣር ነፊዑ እዩ፣ ጓልና እውን ነፊዓ ኢሉ ናይ ብሓቂ ሓበን ክስምዖም እዩ ዝግባእ። እዚ ዓይነት እዚ ዝምድናታት እዩ ነቲ ክሳይ ጽቡቕ መንፈስ ዝህቦ። እዚ ዓይነት እዚ ምውሳእ ነቲ ዝምድናታት ናይ ብሓቂ ጽቡቕ መንፈስ ክህቦ ክእል ማለት እዩ። ኣብ ትካል ንኣብነት፣ ከም ኣብነት ክንወስድ፣ ኣብ ሓደ ትካል ሰራሕተኛታት ዘለዎ፣ ኣስራሒ ዘለዎ ትካል ኣሎ ንበል። ኣብ ተመክሮኻ ወይ እውን ብስነ ፍልጠታዊ ኣገባብ ዝበዝሕ እዋን ኣብ ትካላት ዝረአ ጽቡቕ ዝምድና ብኸመይ ይምስረት? ተራ ናይቶም ኣባላት ከብዚ እንታይ እዩ? ጽቡቕ ሕቶ እዩ እዚ። ዝበዝሕ ግዜ ጽቡቕ ዝምድና ኣሎ። ሓደ ከም ጉጅለ እንዲና ንሰርሕ። ኩሉ ግዜ ሓንቲ ጉጅለ ካብ ሓደ ውልቀ ሰብ ትዓቢ። ምክንያቱ ናይ ብዙሓት ሰብ ሓንጎል ስለ ዝፈሰላ ማለት እዩ። ሕጂ ከምዚ ቆፎ ኣላ ንበል እሞ ኣብታ ቆፎ ኩሉ ሓሳባት ክፈስስ ከሎ ናይ ብሓቂ እያ ትህብትም። ሓደ በይኑ ብዙሕ ዝገብሮ ነገራት የብሉን። እዚ ግን ብንጹር ዝኾነ ምውሳእ ክኸውን ኣለዎ። ዝበዝሕ ግዜ ኣብ መንጎ ሰራሕተኛታትን ኣብ መንጎ ኣስራሕትን ዝገጥም ጸገም እንታይ እዩ? ንክስቶ ደኣ ፈትዎ እንድዩ፣ ንክስቶ ደኣ ሓለፋ ህቦ እንድዩ፣ ከም ዝብል ዝምድናታት ኣሎ። ሕጂ እዚ ቀኔናዊ ዝኾነ ኣመለኻኽታ ወይ ከዓ ትርጉም ኣይትተርጉሞ እዩ ዝብል፣ ኣይትተርጉሞ። እቲ ኣካያዲ ስራሕ እውን ከምኡ ዓይነት ኣተራጎማ ነቲ ክህሉ ኮፍ ኣቢሉ፣ ንምንታይ ኢና ንእከለሲ ዝያዳኹም ቁሩብ ሓላፍነት ሂብናዮ ዘለና ስለምንታይ እዩ ክብሎምን ኣለዎ። ንፉዕ እዩ፣ ሰርሕ እዩ፣ ጽቡቕ ሓሳባት የምጽእ እዩ፣ ይሰርሓልና እዩ። ብኡ ስለ ዝኾነ ንሕና ኸኣ ዝያዳ ሓላፍነት ሂብናዮ እምበር፣ ብዝኾነ ይኹን ካልእ፣ ሕጂ ዝምድና ክንብል ከለና ሓደ ናይ ደም ዝምድና ኣሎ እንድዩ፣ ካልእ ኸኣ ናይ ስራሕ ዝምድና ኣሎ እዩ። ሕጂ ናይ ስራሕ ዝምድናን ናይ ደም ዝምድናን ንበይኑ እዩ። ሕጂ ብኡ ኢና ሓንሳ ሓንሳ ዋላ እቶም ብደም ዝዛመዱ ኣብ ሓደ ስራሕ እንድሕር እዮም ኮይኖም፣ እቲ ካልእ ሰብ ካብ ቁሩብ ሽቁሩር ይብል እዩ። ምኽንያቱ ንዑ ሓላፍነት ዝመገረ ግን ብግልፂ እዚ ኮፍ ኢልካ ብቕሉዕ ኣገባብ እዚ ኩነታት እዚ ከምዚ እዩ፣ ነዚ ንእከሊት ሓላፍነት ሂብናያ ዘለና ከምዚ ስለ ዝኾነት እያ፣ ከምኣ ኩሉ ንሳ ሕጂ ኣብነታዊት እያ፣ ወይ እከለ ሓላፍነት ሂብናያ ዘለና ከምዚ ስለ ዝኾነ እዩ እንድሕር ኢልካ፣ ነቲ ኣብ ሓንጎል ዝጸንሕ ቀኔናዊ ዝኾነ ኣመለኻኽታ ወይ ትርጉም፣ እሱ ደኣ ዘመዱ እንድዩ፣ እሱ ደኣ ናይ ዓርኩ ዓርኩ እንድዩ፣ እዚ ደኣ ከምዚ እንድዩ ዝብል ንዕኡ የህስሶ እዩ። ኮፍ ኢልካ ብግልፂ ነንሕድካ ክትዛረብ ከለኻ ናይ ብሓቂ ይጠቕመካ እዩ። ሕጂ እዚ ንገብረሉ ምኽንያት እንታይ እዩ ዘድሊ? እንድሕሪ ክንምዕብል ኮይንና ማለት እዩ። እንድሕሪ ክንምዕብል ኮይንና ከዓ ካብ ኣባላት ዝመፅእ ሓሳባት ክንቅበል ክኽእል ኣለና። ዋላ ነቲ ኣብ ሓላፍነት ዘሎ ደረጃ፣ እንድሕሪ ኣብ ሓላፍነት ዘሎ ሰብ፣ እቶም ብታሕቲ ኮይኖም ከምዚ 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 ስምዓና ኣሎ፣ ከምዚ ንኸውን ኣሎ እንተኢሎሞ፣ ፅቡቕ፣ በዚ ክንፈትሖ ንኽእል እኳ ኢና፣ እዚ እኮ ከምዚ ክንገብሮ ንኽእል ኢና እንድሕሪ ኢልዎም፣ እንታይ ይስምዖም ሕጂ? እዚ ክስታይ፣ እታ ትካል እምበኣር ናተይ እያ። ሕጂ ኩሉ ግዜ እቲ ፃዕሪ ዝግበር እታ ትካልሲ ናቱ ምዃና ወይ ናታ ምዃና ከም ዝስምዖም ምግባር ማለት እዩ። እዚ ከዓ ናይ ብሓቂ ኣገዳሲ እዩ። ኣብ ብስነ ምሕደራ ሓንቲ ትካል ከም ኣብነት ወሲድናያ ስለ ዘለና፣ ብዓይኒ ስነ ምሕደራ ሓንቲ ትካል ፅቡቕ ምሕደራ የብላን ወይ እውን ብኣንፃሩ ናይ ኣባላታ ዘይምውሃድ ስለ ዘሎ ኣብ ስራሓ ትነጥፍ የላን ወይ ዘይምርድዳእ ስለ ዘሎ ናብ ዝብል መደምደምታ ዘብፅሕ ኩነታት እንታይ እዩ? ዝበዝሕ እዋን ዝረኣይ ፀገማት ኣብ መንጎ ኣባላት እንታይ እዩ? ዝበዝሕ ግዜ ኣብ መንቀራቐሮ ንኣቱ እንዲና። ሕጂ ዝምድና ክበሃል ከሎ እንታይ እዩ እንተኢልና፣ ሕጂ ፍሽኽ ኣይበለንን፣ ገጹ ጸዊግለይ እንድዩ፣ ብኸምኡ ክንትርጉም ኣይንግባእን እዩ። ካልእ ከዓ እንተተዛረብክዎሲ እታ ዝምድናና ትዝሕትል ዶ ትኸውን? ስቕ ምባል ይሕሸኒ። ወይ ከዓ ኣነ ተተበጊሰ ንሱ ከስዕበኒ ዶ ይኸውን? ሕጂ ሰለስተ ዓይነት ኣለዋ እዚ ፀገማት ክንሪአን ዘለና። ሕጂ እዘን ሰለስተ ዓይነት እዚኣተን ሓደ እዚ ከምዚ ዝኾነ ይኹን ደይምርዳእሲ ኣብ ፀገም ዘእትወና ኮይኑ ዝስምዓና። ስቕ ምባል ይሕሸኒ፣ እንታይ ኣእትወኒ ዝዛረብ። እሱ እዩ ሕጂ ኩሉ ግዜ ኣብቲ ንምዕባለ ዝገትኦ ማለት እዩ። ናይ ብሓቂ ከም ማሕለኻ ኮይኑ ይገትኦ። ከምዚ ትበለኒ ኸ፣ ደፊርካ እንተበለትኒ ኸ፣ ደፊርካ እንተበለትኒ ኸ። ሕጂ እዚ ነቲ ሰብ ግን ተተባብዖ፣ ንክዛረብ ነተባብዓዮ። ንክዛረብ ድሕሪ ተባቢዕናዮ ኣብቲ ትካል ማለት እዩ፣ ኣዝዩ ዓበይቲ ክሳይ ሓሳባታት ኣብ ሓንቲ ናይ ሓንቲ ካምፓኒ ናይ መርከብ ዝፈልጣ ሕጂ ኣነ ነቶም ኢንጂነራት ነቶም ካልኦት እንድሕሪ ዝኾነ ይኹን እዚ ሰንዓ ኣምፂኹም ከምዚ ዓይነት እዚ ክሳይ ሞሳ ክህልወኩም ኢና ኢሎሞ፣ ወይ ከምዚ ምትብባዕ ክህልወኩም ኢና ኢሎሞ። ዝከረኒ ክሳዕ ካብ ሽዱሽተ ንላዕሊ እዚ ናይ ዓለም ለኻዊ እዚ ፍቓድ ናይ ሰንዓ ዝወሰድሉ እዋናት ኣሎ። ስለምንታይ ሕጂ እሳቶም እዮም ኣብታ ስራሕ ዘሎ እሱ እዩ ዝፈልጣ። ኣብታ ስራሕ ዘሎ ብላዕሊ ዘሎ ዳርጋ ንኸይፈልጣ ክእል እዩ። ኣብታ ስራሕ ዘሎ ዝሪኣ ዘሎ ግን እዚኣ ከምዚኣ ተገበርና ከምዚኣ ክንገብር ኢና፣ እዚኣ ከምዚኣ። ሕጂ ንዕኡ ከዓ ኩሉ ግዜ ሞገስ ምሃብ፣ ምትብባዕ ምሃብ። ካልእ ከዓ እንታይ እዩ ዘድሊ ከዓ ገምጋም። ገምጋም ከዓ ኣገዳሲ እዩ። ወርሓዊ ድዩ፣ ርብዓዊ ድዩ፣ ፍርቂ ዓመት ድዩ፣ ኩሉ እዚ ኩሉ ግዜ ገምጋም እንድሕር ተገይሩ ከዓ ሕጂ ብናይ ኣሃዛዊ ብናይ ቁፅሪ ኣሃዝ እንድሕር ርኢና ዓሚ ከምዚኣ ጌርና ኢልና ሎሚ ከምዚ ድሒና ሎሚ ከምዚ ብዕባለ ጌርና ክበሃል ከሎ ነቲ ዝምድናታት ኣዝዩ ክሳይ ዝገብሮ። ሕጂ ኩሉ ግዜ ካልእ ግን እንታይ ክኸውን ኣሎ፣ እንታይ ዝብለካ ኣብ መጨረሻ ንፅቡቕ ተበገስ። ሕጂ ኩሉ ኣብቲ እታ ስራሕ ዘሎ ኣባላት ንፅቡቕ ድሕር ተበጊሶም በዓል ፈልጥ ኣካይደ እኳ ፅቡቅ ገይሩ ዝርእየኒ እንታይ ገደሰኒ ካብ ምባል፣ እዚ እንታይ ገደሰኒ ሓደገኛ እዩ፣ ሕማቕ እዩ። ሕጂ ንፅቡቅ ከምዚ ብዘይ ዝኾነ ይኹን ቅድመ ኩነት ንፅቡቅ እንድሕር ተበጊስካ ግን እታ ትካል እናዓበየት ክትኸይድ ትኽእል እያ። ከም ዝረኣይ ኣብ ናይ ስራሕ ቦታ ኣባላት ክገራጨው ትርኢ፣ ሓደ ባዕላዊ መደምደምታ ክውሰድ ትርኢ። ብሕማቕ እዩ ዝሓስበኒ ዝኸውን ዝሓስበለይ፣ እዚ መሳርሕትኻ ክኸውን ይኽእል፣ ልዕሊኻ ዘሎ ክኸውን ይኽእል፣ ትሕቴኻ፣ ባዕላዊ ገምጋማት ወይ መደምደምታታት ናይ ምብፃሕ ነገራት ኣሎ። ኣብ ስራሕ እውን ቀፃሊ ናይ ሕሜታ ይረአ፣ ካልእ ካልእ ዝተፈላለየ ፀገማት ኣለዉ ዝምድናታት ዝዕንቅፉ። ስለዚ እዚኣቶም ብኸመይ እዮም ዝፍጠሩ? እንታይ ዓይነት ሃዋህው ናይ ስራሕ ስለ ዘሎ እዮም ዝፍጠሩ? ብኸመይ ከ እዮም ክውገዱ ዝኽእሉ? ዝበዝሕ ግዜ ግሉፅነት ምህላው ፅቡቅ እዩ። ምክንያቱ እታ ትካል ናይ ሓደ ውልቀ ሰብ ኣይኮነትን፣ ናይ ኩልኻ እያ። ብሓፈሻዊ ናይቲ ሃገር እያ። ዝኾነት ዋላ ብሕታዊ ትካል ትኹን ዋላ ናይ መንግስታዊ ትካል ናይ ሃገር ጥቕሚ እዩ ክኸውን ዝግብኦ። ሕጂ እቲ ኣካያዲ ስራሕ ከዓ ናይ ምኹስኳስ ሓላፍነት ኣለዎ፣ ክኹስኩስ ኣለዎ፣ ከማዕብል ኣለዎ፣ ክኣሊ ኣለዎ። ሕጂ ክኣሊ እንተኮይኑ ከምዚ ሓደ ኣቦ ኣብ ስድራ ነቶም ደቁ ዝኣልዮም ከምኡ ማለት እዩ። እቲ ኣካያዲ ስራሕ ግድን ክኣልዮም ክኽእል ኣለዎ ማለት እዩ። ሕጂ እንታይ ይኸውን፣ ኩሉ ግዜ እቲ ፀገምን እቲ ሰብን ብሓንሳእ ንገብሮ፣ ነጣብቆ፣ ነወሃህዶ። እንታይ ዝብለካ ኣብቲ ናይ ክስታይ ግን ኣብቲ ኣካዳሚ ዝኾነ መፅናዕቲ ነቲ ፀገም ካብቲ ሰብ ፍለዮ። ሕጂ ሰብ እንታይ ደፊርኒ ኣይኮነን፣ እንታይ እታ ፀገም፣ እንታይ እታ ፀገምሲ ኣብ ጠረጴዛ ኣምፃያ እዩ ዝብለካ። ንዓ ኮፍ ተብላ ብኣኣ ንማየጥ ክንዲ ምባል ንዓይ እኮ ከምዚ እዩ ዝብለኒ። ሕጂ ኩሉ ግዜ ትርጉም ኣወሃህባ ትርጉም ክትህብ ከለኻ ኣብ ዘይተደልየ መኣዝን ኣብ ዘይተደልየ ኣንፈት እዩ ዝወስደካ። ሕጂ ከምኡ ንኸይከውን ኩሉ ግዜ ግሉፅነት ክህሉ ፅቡቅ እዩ። ኣብዚ ዝበዝሕ ግዜ ኣብ ምንታይ ትርኢ ሕጂ እዚ ናይ ምኹስኳስ ኣብ ወፃኢ ሃገር ኣብ ናይ ጃፓን ኣብ ናይ ቻይና ብሓንሳእ እቶም ክስታይ ክኹስኩስዎም ትርኢ፣ ናይ ብሓቂ እዮም ዝኹስኩስዎም። ሕጂ እቲ ናይ ምኹስኳስ ባህሊ ድሕሪ ኣልዩ ኮይኑ ካብ ምንታይ ኻ ትእለ ማለት እዩ? ካብቲ ዝኾነ ይኹን ዘየድሊ ትርጉም። ኣብ መንጎ ኣብ ዝኾነ ይኹን ርክብ ግድን ክርክብ ክህሉ እንድዩ ባህልያዊ እዩ። ኣብቲ ርክብ እውን ካብታ ተወለድና ንላዕለ ጀሚርና ክሳዕ እታ ንሞተላሲ ምስ ሰብ ኢና ንራኸብ። ሕጂ ኣብቲ ርክብ እንድሕር ዘይተረድአሉ ኮይኑ ዋላ ነቲ ሓደ ኣነ እዚኣ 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 ኣይተረድኣትንን እንታይ ኮይኑ እዩ ወይ ክልተ ብፆት ተኮይኖም ወይ ከዓ ኣብ ዝኾነ ኣብ ጎድናዊ ዝኾነ ክልተ ሓለፍቲ ተልዮም ኮይኖም እዛ ከምዚኣ ዝበልካ ስለምንታይ እያ፣ እንታይ ኢና ክንብል ዘለና፣ ስለምንታይ ከምዚ ኢልካኒ? ኖ፣ ንዓኻ መዓስ ኮይነ ከምዚ ኢለካ? እታ ፀገም እኮ እዚኣ እኳ እያ። ሕጂ ኩሉ ግዜ እቲ ፀገም ካብ ሰብ ፍለዮ። ፀገም ካብ ሰብ ድሕሪ ፈሊናዮ እቲ ዋላ ኣብ ዝኾነ ይኹን ዋላ ኣብ ክሳይ እውን ኣብ ስድራ ቤት እውን ኣብ ስድራ ቤት ዝበዝሕ ግዜ ያ ኖ ንሓፍተያ ትፈትዋ እምበር ንዓይ ትፈትወኒ እያ ወይ ንዕያ ትፈትዎ እምበር ንዓይ ትፈትወኒ እያ ዝመፅእ ካብ ጌጋ ክሳይ እዩ እዚ ኣተራጉማ። ሕጂ ኣብ ዝኾነ ይኹን ርክብ ትርጉም ክህሉ ይብሉን፣ ካብኡ ክትረኽቦ ክእል ኣላ ካብ ኣፉ። ኣቶ ተኸስተ፣ ጌና ክንቅፅል ኢና። ንተዓዘብቲ ናይ ቴሌፎን ዕድል ንክንህብ ምእንቲ ሓበሬታ ክንህብ። ክቡራት ተዓዘብትና፣ እዚ ትከታተልዎ ዘለኹም መደብ ምኽሪ ሞያውያን እዩ። ናይ ሎም ዛዕባና ድማ ከምዚ ትከታተልዎ ዘለኹም ብዛዕባ ምፍጣር እወታዊ ዝምድና ኣብ ዕለታዊ ናብራና ክኸውን ይኽእል ዋላ ኣብ ስራሕ ከመይ ክኸውን ይኽእል ብዝብል ኣርእስቲ ኢና ንዛተ ዘለና። በቲ ልሙድ ቴሌፎናትና 12 24 54 ወይ ድማ 12 24 ደውሉልና። ኣብ ስቱድዮና ብቐጥታ ኣብ መስመር ኣለና። ቁፅሪ ቴሌፎናትና ክደግመልኩም እየ። 12 24 54 ወይ ድማ 12 24 74 ደውሉልና። ኣቶ ተኸስተ፣ ሕቶታትና ክሳዕ ቴሌፎን ዝመፀና ክንቅፅል። ተራ ሓደ ሰራሕተኛ ብውልቀ ንምፃእ ምስታ ስራሕ ብኸመይ እዩ ክተኣሳሰር ዘለዎ? ንስራሕ ብኸመይ ክርድኦ ክኽእል ኣለዎ? ካብዚ ክወፅእ እንተ ደኣ ኮይኑ፣ ካብቲ ባዕላዊ ገምጋማት ንበሎ ካልእ ካልእ ዘየድሊ ትርጉም ምኻድ፣ ብቐጥታ ምስ ስራሕ ንክኸይድ እንታይ ምኽሪ ወይ ክራይቴርያ ከማልእ ኣለዎ? ወይ እንታይ ኣብ ርእሱ ከቐምጥ ኣለዎ ኩሉ ግዜ? እዋ። ናይ ሓቂ ፅቡቕ ሕቶ እንድዩ። ሓደ ሰራሕተኛ ዝኾነ ይኹን ነታ ሞያ ክኸስበላ ክኽእል ኣለዎ። ሕጂ እታ ናቱ ስራሕ ግን ብዝተፈላለየ ኩርናዓት እንድሕር ከዛምዳ ፈቲኑ፣ እቲ ሓንጎሉ ክስረቆ እዩ። ክስረቆ ስለ ዝኾነ ንኸይሰርሕ ይኽእል እዩ። ሕጂ ንኣብነት ሓንሳ ሓንሳ እንታይ ይረአ? ዓማዊል ቀልጢፎም መፁ፣ እቲ ኣገልግሎት ዝህብ ግን ደንጉ ይመፅእ። ከምኡ ክኸውን የብሉ። ሓደ ነታ ሞያ ክኸስበላ ኣለዎ። ምክንያቱ እቲ ናይ ናቱ ውልቂ ምዕባለ ወይ ከዓ ብእንግሊዝ ካሪር ዴቨሎፕመንት ንብሎ የገድሶ እዩ። ኣብ ክሳይ ኣብ ስራሕ እንድሕሪ ቁሩብ ዕፃይ ምፃፃይ ወይ ከዓ ሓይ መፀይ ወይ ምድንጓያት ገለ እንድሕሪ እዩ ኢሎም ዶ ይተኣታተዎ እዩ። ካብ ልምዲ ከዓ ክንወፅእ ክንክእል ኣለና። ሕጂ ነታ ስራሕ ተገዲሱ በታ ተዋህበቶ ሰዓታት ኣትዩ ነታ ሞያ ከማዕበለላ፣ ነቲ ኣካያዲ ስራሕ እውን እንተደፍኦ ይሓይሽ። ዋ፣ ስልጠና ከድልየና እዩ፣ ሓደ ሓደ ከድልየና እዩ፣ ከምዚ ከድልየና እዩ፣ እንታይ ተግበርና ሓሸና ክብል እውን ክኸስበላ ኣለዎ። ነቲኣ ሞያሲ ክኸስበላ ክኽእል ኣለዎ። ሓንሳ ሓንሳ ከዓ እንታይ መፅእ ሕጂ ንኣብነት፣ ዋ፣ እቲ ኣካያዲ ስራሕ ዶ እንታይ ይሰርሕ እዩ? ኣይ ባዕልና ኢና ንሰርሖ ዝብል እውን ኣመለኻኽታ ኣሎ። ጌጋ እዩ እዚ። ኣካያዲ ስራሕ ክሰርሕ ኣይግብኦን እዩ፣ ከስርሕ እዩ ዝግብኦ። ከም ኣብነት ገልፀልካ ሲ፣ ሓደ ጋዜጠኛ ኣብ ሓደ ትካል መፂኡስ፣ ሓርታ ጠረጴዛ ናይቲ ኣካያዲ ስራሕ ፅርይ ትርእይዋ። ዋ፣ ኣይሰርሕን ዲኻ ኢልዎ። ኣይሰርሕን። እንታይ ደኣ ትገብር? እሓልም። ዋ፣ እንታይ ትሓልም? ትካለይ ከመይ ገይረ ከም ዝዕብዮ እሓልም። ሕጂ ትኽክል እዩ። ኣብቲ ስራሕ እንድሕር ኣቲኻ ከተስርሕ ኣይትኽእልን ኢኻ። ሕጂ በቲ ሓደ ወገን እቲ ኣካያዲ ስራሕ ክኹስኩስ ክኽእል ኣለዎ። እቲ እዚ ስልጥን ዘሎ ከዓ ወይ እታ ስራሕ ዘሎ ነታ ሞያ ዝኸስበላ ዘሎ ከዓ ፅባሕ ንግሆ ሓላፊ ክኸውን ወይ ሓላፊት ክትከውን ምዃና ኣብ ግምት እትያ ኩሉ ግዜ ምዕባለ ክህልዋ ክኽእል ኣለዎ። ሕጂ እንድሕሪ ከምዚ ዓይነት ምዕባለ ዘየለ ግን ሓንሳ ሓንሳ እዚ ናይ ክፉት ናይ ስራሕ ቦታ መፂኡ ፈተናታት ገለ ክወሃብ ከሎ ኣብኡ ሕጂ ክዕወት ዳርጋ ኣይክእልን እዩ። ምክንያቱ ኣይተኾስኮስን፣ ኣይደለዎ ወይ ከዓ ነቲ ደረጃታት ከይደየብዎ ፀኒሖም ማለት እዩ። ሕጂ ሞያ ነቲ ውልቀ ሰብ እዩ ዝጠቕሞ። ናይ ብሓቂ ውልቀ ሰብ ይጠቕሞ፣ ድሓር ዜሮ ዜሮ ከዓ ነታ ትካል ይጠቕማ ማለት እዩ። ኣብ ትካል ደኣ ሓፂርናዮ ከይንኸውን ናብ ስድራ ቤት እውን ክንመፅእ ኢና ፀኒሕና። እወ። ዓቕሚ ዝጎድሎ ኣባል ወይ እውን ኣካያዲ ክህሉ ክእል፣ እዚ እውን ሓደ ካብ ፀገማት ዝፍጠር እዩ። ስለዚ እዚ ከምዚ ዝኣምሰለ ፀገማት ዝፍጠር ብኸመይ ክፍታሕ ይኽእል? እቲ ዝምድናታት ከመይ ክኸውን ኣለዎ ትብል? ከምቲ ኣቐዲምና ጉድለት ናይ ሓደ ኣባልካ ይኹን ወይ እውን ናይ ምሳኻ ዘስራሕካ ብፖዚቲቭ ወይ ብእወታዊ መንገድስ ከመይ ጌርካ ትገልጸሉ ወይ ከመይ ጌርካ ትረዳዳእ? እታ ነዛ ኩላ ከም ማእሰሪ ማእዶ ኮይና ንኩላ ትጠምራ፣ ኩሉ ግዜ ንእወታዊ ህንጸት ተዓጠቕ እዩ ዝብለካ። ንእወታዊ ህንጸት ክትዕጠቕ ከለኻ፣ ሕጂ መን እሞ ዓቕሚ ዘይጎድሎ? ኩላና ዓቕሚ ጎድለና እዩ። ሕጂ ዓቕሚ ክጎድለና ባህርያዊ እንድዩ፣ ከዓ ዘሎ እንድዩ። ግን እቲ ምዕባለኻ ቀጻሊ እዩ። ቀጻሊ ወይ ከዓ ከምዚ ኣብዚ ዳይናሚካዊ ዓለም ስለ ዘለና፣ ምስቲ ናይ ካልእ ዓለም እውን እንድሕር ክንጓዓዝ ኮይንና፣ ግድን ምስልጣን ክህሉ ኣለዎ። ሕጂ ብዙሕ ግዜ ዘይግበር እንታይ እዩ? ናይ ሰራሕተኛ ናይ ስራሕ ኣፈፃፅማ ጸብጻብ ብቐጻሊ ክትሓዝ ኣለዎ። ከምዚ ስእልካ ከም ሻላ ዘይኮነሲ ብዕቱብ ክትሓዝ ኣለዎ። ኣብ ሰሰለስተ ወርሒ ድዩ፣ ኣብ ፈፍርቂ ዓመት ድዩ፣ ተዋሓደስ ክልተ ግዜ ኣብ ዓመት ክምላእ ኣለዎ። ሕጂ ነቲ ሰብ ክንግምግሞ ከለና እወታዊ ክሳይ መዳይ ክንግምግሞ ከለና፣ ዋ፣ እከሊት ወይ እከለ በዚአን፣ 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 በዚአን ንፉዓት እየን። እዚአን፣ እዚአን ግን ሓፅሮ ኣለዋ። ሓፅሮ ስለ ዘለዋ፣ ሕጂ ነዚኣ ነሰልጥኖ። ሓፂር ስልጠና ክኸውን ይኽእል፣ ንውሕ ዝበለ ትምህርቲ ክኸውን ይኽእል፣ ናይ ድሕረ ምርቓ ክኸውን ይኽእል፣ ብዙሕ ነገር። እቲ ዕላማ እንታይ ድዩ? ተመሊሱ ከገልግለኒ እዩ። እምበር ሓንሳእ ሓንሳእ ንኣብነት ኣብ ስልጠና ከምቲ ሰራሕተኛታት ክኸዱ ከለዉ፣ መን ኣሎ እታ ዘይበፅሐ እከለ እስኪ ኺድ ክበሃል የብሉን። ብዕቱብ ተራእዩ። ምክንያቱ እንድሕሪ መን ኣሎ ዘይበፅሖ እንድሕሪ ንብል ከና ነታ ትካል ኣይንሓስበላን ኣለና ማለት እዩ። ነታ ትካል ክንሓስበላ እንድሕሪ ኮይንና ብዕቱብ እቲ ሰብ ተገምጊሙ ኩነታቱ ኩሉ ተራእዩ ድሓር ዝያዳ ክስልጥን እሞ ተመሊሱ ከዓ ነታ ትካል መታን ከገልግላ ማለት እዩ። እዚ ሕጂ ንኣብነት በዝሕ ግዜ ናይ ስልጠና ኣበይ ንሪኦ? ሕጂ ኣብ ከባቢ ናይ ዩኒቨርሲቲ ንድሕረ ምረቓ ክሰድዎም ከለዉ ወይ ንዶክተሬት ክሰድዎም ከለዉ ተመሊሶም ብዝያዳ ከገልግሉኒ ማለት እዩ። ትካል ከዓ ከምኡ እዩ። ኣብ ዝኾነ ይኹን ትካል ከዓ ከምኡ ስለ ዝኾነ ከምኡ እንተዘየሎ ግን እቲ እንደልዮ ወይ ከዓ እንፅበዮ ምዕባለ ንኸይህሉ ይኽእል እዩ ማለት እዩ። ውፅእ ንበል ካብ ናይ ትካላዊ ኣሰራርሓ ኣብ ቤተሰባዊ ዝምድናታት ክንመፅእ ኣቶ ተኸስተ፣ ዝበዝሕ እዋን ኣብ ቤተሰብ ዝረአ ግርጭታት ካበይ ዝብገስ እዩ? ኣብ ቤተሰብ ዝረአ ግርጭታት ኩሉ ግዜ፣ ሕጂ ስለምንታይ ኢና ንፃላእ ንበል፣ ምፅላእ ዘይኮነሲ ኩሉ ግዜ ምስ ፍልልያት ክንነብር ባህርያዊ እዩ። ኣነ ንስኻንሲ ፍልልይ ክህልወና ክእል እዩ፣ ግን ዝምድናታትና ተበቲኹ ማለት ኣይኮነን። ኣባና ግን እንታይ ይረአ ዝበዝሕ ግዜ ቤተሰባት ዝኾነ ይኹን ፍልልይ ኣብ መንጎና ተሃልዩ ነቲ ዝምድና በትኽ ነብሎ። ክሪኦ ይደልን እየ፣ ክሪኣ ይደልን እየ፣ እሳ ከምዚ እንድያ ትገብረኒ፣ እሱ እንዲ ከምዚ ትገብረኒ ይመፅእ። ኮፍ ኢልካ ዘይምዝራብ፣ እንደገና ሕጂ እውን ኣብታ ናይ ዓንቲ ወይ ክመልሰ፣ ኮፍ ኢልካ ነቲ ፀገም ካብቲ ሰብ ፍለዮ እዩ ዝብል። ነቲ ፀገምሲ ካብቲ ሰብ ፍለዮ። እንታይ ኢኻ ትብል ዘለኻ፣ እንታይ ክትብል ዘለኺ ኢልካ ነቲ ፀገም ኣብ ጠረጴዛ ኣምፅኣዮ። ሓደ ንሱ ኣሎ። ካልኣይ ሕጊ ዘይምፍላጥ ኣሎ። ሕጂ ንኣብነት ዝበዝሕ ግዜ ብንብረት፣ ብዝኾነ ይኹን ናይ ሓባር ዝኾነ ምቅሊት ይበኣሱ። ሓንሳ ሓንሳብ እውን እዚ ኣሎ፣ ስጋይ ስጋኻ ንብል እንዲና። ስጋይ ስጋኻ ኣባና ፅቡቕ ዝኾነ፣ ኣብ ኣዝዩ፣ እንታይ ኢና ንብሎ፣ ቅዱስ ዝኾነ ባህሊ ኣለና። ስጋይ ስጋኻ ኣገዳሲ እዩ። ዝሓወይ እዚኣ ውሰዳን፣ እዚ ንዓኻ ከምዚ፣ ዝሓፍተይ ከምዚ ክትበሃል ከለኻ ፅቡቕ እዩ። ነንሕድካ ክትተሓላለ ከለኻ። ሕጂ እንታይ መሰለና ሓንሳ ሓንሳ ምግዳፍሲ ይብለካ ኣብ ሞያዊ ምኽሪ እዩ። ምግዳፍሲ ምንብርካኽ ኣይኮነን። ድሓን እዚ ንዓኻ ውሰዶ፣ እዚ ኸዓ ንዓይ ክንበሃል ክንዲ ዝግባእ ኣብኡ እቲ እንታይ ንገብር? ቀጥታ እቲ ፀገም ምስቲ ሰብ ስለ ዘንላግቦ፣ ፀገምን ሰብን ነላግቦ። ንዓይ ብፅቡቕ ኣይትርእየንን እያ። ነቶም ኣሕዋተይ ካልኦት ትፈትዎም እያ፣ ንዓይ ግን ኣይትፈትወንን እያ። ነቶም ካልኦት ኣሕዋተይ ይፈትዎም እዩ፣ ንዓይ ግን ኣይርእየንን እዩ። ኣብ ከምኡ ኣብ ቀኔናዊ ዝኾነ ትርጉም ንኣቱ። እዚ ትርጉም እዚ ሕጂ ነቲ ዝምድና ናይ ብሓቂ እዩ ዝበትኮ። ካልእ እንታይ ኣሎ ከገድስና ዘሎ፣ ሰብ ጌግኡ ክቕበል ክኽእል ኣለዎ። ከምዚ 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 እዚኣ ጌጋ እያ፣ ግን በዚ ከምዚ ከምዚ ክዕርያ ንኽእል ኢና። ሕጂ ጌጋ ምቕባል ፅቡቕ እዩ። ካልእ ከዓ ዋላ ኣብ መንጎ ኣሕዋት ይኹን፣ ዋላ ኣብ መንጎ ስድራ፣ ዋላ እዚ ወላድን ውሉድን፣ ዋላ ወላዲትን ውሉድን ይኹን እንተኾነ፣ ዝኾነ ይኹን ናይ ሓባር ክሳይ ዝግበር፣ እዚ ርክብ ዝግበር ብሕጊ ሓደ ክልተ ሰለስተ ኢለ ዋላ 20 30 ዓንቀፃት ተፈሪሙ፣ እዚ ተፃሒፉ ክፍረም ከዓ ሕጂስ እዋ ከመይ ገይረ እሞ ምስ ወላዲየይ ክፈራረም? ወላዲ እንድዩ። ሕጂ እዛ ብእምነት ትብል ትኽክል እምነት ክህሉ፣ እምነት ክብረት እዩ። ሰብ ክኣምነካ ከሎ ናይ ብሓቂ ክብረት እዩ። እዚ እውን ክንርድኦ ክእል ኣለና። ሕጂ ነቲ ዝኣምነካ ከዓ ብዓፀፊኡ ክትመልሰሉ ግቡእ እዩ። ዝበዝሕ ግዜ ግን እቲ ካብቲ ክውንነት ንወፅእ፣ ካብቲ ክውንነት ንወፅእ እሞ ድሓር ኣብ ተናውሐ እዋናት ሰባት ክጋራጨው ንሪኦ። ምክንያቱ ዝኾነ ይኹን ፅሑፍ ኣይፀንሖምን፣ ዝኾነ ይኹን ምርድዳእ ኣይፀንሖምን። እዚ ፅሑፍ ማለት እኳ ምርድዳእ እዩ። ሕጂ ኣብቲ ክውንነት ሰብ ክመውት ይኽእል፣ ክሓምም ይኽእል፣ ገለ ይኽእል፣ እቲ ፅሑፍ ግን ኣሎ። እቲ ፅሑፍ ምህላው ከዓ እዚ ከምዚ ስለ ጠርጠርካዮ ኣይኮነን፣ ወይ ከዓ ዘይምትእምማን ኣልዩ ማለት ኣይኮነን። ኩሉ ግዜ እቲ ክውንነት እዚ ነታ ሓንቲ ስድራ ቤት ኣዝዩ ይጠቕማ። ሕጂ ዝበዝሕ ግዜ ግን እንታይ ኣሎ? ብሕልፊ ብሕልፊ ከዓ ህልኽ ከርእዮ እንዴ ኣብ ቤት ፍርዲ ኮለል 7 ዓመት ዶ 8 ዓመት ዶ 10 ዓመት ኮለል ምባል ነቲ ስድራ ቤት ኣዝዩ ክሳይ ዝገብሮ። ተገደሰካ ብዛዕባ እዚ ካብ ህልኽ ምእታው ብሓንሳእ ንዓዛ ሓፍተይ ንዓዛ ሓወይ ገለ ኢልካ ኣቦ ኣደ ኢልካ ብሓንሳእ። ሕጂ ብዚ እታ ስጋይ ስጋኻ ትብል ካብ ቀደም ዋላ ኣብዚ ናይ ስራሕ መርከብ ዋላ ናይ ስራሕ ኢንሹራንስ ዝጥቀሙላ ዝነበሩ እዮም። ሕጂ እዛ ፍትሓዊ ዝኾነ ፀወታ ዝብል ኣብ ናይ ኩዕሶ እግሪ ዝርእይዋ እዛ ፌር ፕሌይ ትብል ኣብ ኩዕሶ ኣይኮነትን ጀሚራ፣ ቀደም ካብ ናይ ንግዲ፣ ኣብ ንግዲ ዝተጀመረ እዩ። ሰብሲ ክስጋይስ ካኻ ክበሃል ክኽእል ኣለዎ ማለት እዩ። ቴሌፎን ኣላትና፣ ሓንቲ ቴሌፎን ኣቶ ተኸስተ። ሄሎ፣ ሄሎ። ሄሎ፣ ሄሎ። ሰላም። ሰላም፣ ከመይ ኣምሲኻ? ኣብ ኣስመራ እየ ኣነ። ሃራይ፣ ቀጽል። እንታይ ድየ ክብል ደልየ መስለካ፣ እዚ ናይ ብዛዕባ እዚ ናይ ቤተሰብ እንዲኻ ኣምሲኻ ጸኒሕካ። እወ። እወ፣ ኣብኣስ ርእይቶ ድያ ዘላትኒ? ሃራይ። ቁሩብ ድምጺ ወስኸላ፣ እታ ቴሌቪዥንካ ቀስ ኣብለልና። ሄሎ። ሃራይ፣ ንሰምዓካ ኣለና፣ ቀጽል። እወ፣ እንታይ ድየ ክብለካ፣ ኣብዚ ናይ ማሕበራዊ ሰብ ሕጂ፣ ንሕናስ እታ ቤተሰብሲ ከምዚ ጸገም ኣለዎም ማለት እዩ። እወ። ከምዚ እንታይ ዝበሃል ምሽ ኣሎ? እንታይ እሞ እብሎ? ሕቶኻ ቀጽለልና። ዋላ ሓንቲ ነገር ጽቡቕ ምሳኻ ቀሪቦም ከለውሲ፣ እወ። በቃ ዋላ ምሳኻ ጽቡቕ ከለውሲ ብደገሲ፣ ዘይመጸኻና ገለ ገለ ኢሎም የብሉኻ። ምስ መጸኻዮም ከኣ ደሓን ክንመጸካ ኢና። ሄሎ። ሰምዓካ ኣለና፣ ቀጽል። እወ፣ ሕጂ እንታይ ዳ ብለካ? እታ ሕቶኻስ ኣነጽር ኣብለልና፣ ቁሩብ ኮለል ትብል ኣለኻ መስለኒ። እወ፣ እዚ ንመጀመርታ ግዜ እንደ ድውል ኣለኹ ናብ ከምዚ። ኣራይ፣ ሕጂ ልምምድ ጌርካ ኣለኻ ንሓንቲ ቁሩብ ካልኢታት። እወ፣ ሕጂ እንታይ ድየ መስለካ፣ ብነብሰይ ከዓ ሓፋር እየ፣ ገርመካ። ኣራይ፣ እዚ እውን ምኽሪ ይህበካ ኸውን ኣቶ ተኸስተ፣ ደሓን። ኦኬ። ኣብ ዝኾነ ማለት፣ ይቕሬታ። ሓፊሩ። ኦኬ። ከም ዝመስለኒ እታ ክሓታ ዝደለየ፣ ኣብ ናይ ምብጽጻሕ፣ ናይ ቤተሰባዊ ምብጽጻሕ ዘይበጻሕካና ኢሎምሲ ሓሚኻ ገለ፣ ስራሕ እውን ክህልወካ ይኽእል። ነዚ ከመይ ጌርካ ተመሓድሮ ወይ እውን ብኸመይ ኢኻ ክትሕዞ ዘለካ ትብል እያ ትመስል። እወ፣ እወ። ኣብ ናይ ሕጂ ሓደ ነገር ኩሉ ግዜ ኣብ ናይ እዛ ክሳይ ዝበሃል ኣሎ። ኣነ ከምዚ ገይረ እየ እሞ እቲ ሰብ ከዓ ከምዚ ክገብረላ ኣለዎ ዝብል። ሕጂ ንኣብነት ዋላ ብዛይ ባህሊ ንምፃእ እሞ ዋሕለታት ኣዴታት ገሊኣተን ኣብ እንዳ ሓደ ዝብፃሕ ክኸዳ ከለዋ ደርሆ ሒዘን ይኸዳ፣ ዋላ ፅብቕቲ ደርሆ ተሰርሐት። እንደገና እታ ፅብቕቲ ደርሆ ሒዛ ዝኸደት እታ ካልእ ሰበይቲ ከዓ ሽኮር ድዩ ወይ ከዓ ኣረቂ ድዩ ሒዛትላ ትኸይድ። ሕጂ እታ ደርሆ ሒዛ ዝኸደት፣ ዋ፣ ኣነ ከምዚ ኣምሰለ ሒዘላ ከይደሲ እዚኣ ዘይጠቕማ ሒዛትለይ መፅያ ትብል። ከምኡ ኣይትበል። እታ ዓንተይ እንታይ ኢና ክንብል? ንፅቡቕ ህንፀት እስኻ ክመልሰለይ እዩ ኢልካ ኣይትፅበ። ክመልሰለይ እዩ። ብባህልና እውን ፅቡቕ ኣሎ፣ ፅቡቕ ግበር ንመን ንማንም ዝብል። ሕጂ እዚ ብዘይ ዝኾነ ይኹን ቅድመት ንፅቡቕ ህንፀት ተዓጠቕ ዝብል፣ እሱ ሓደ ኣብ ግምት ክነእትዎ ኣለና። ካልኣይ ንሰብ ካብ ኣፉ ከይረኸብካ ኣይበፅሓናን ኢሉ ከምዚ ዶ ከምዚ ኣይበል። ገሊኡ እውን ኣሎ ብስነ ኣእምራዊ ብዙሕ ዘይበፅሕ ሰብ ኣሎ። ብዙሕ ዝበፅሕ ኣሎ፣ ስራሕ ክበዝሖ ክእል፣ ገለ ክእል። ኣይበፅሓንን እሞ ኣነ ከዓ ኣይበፅሓኒ ኣይበሃልን እዩ። ክትበፅሖ እውን ዝግባእ እዩ። ሃህ ኢልካ እውን ሰምታይ ዳ ዘይትበፅሓና እንታይ ኮንካ ኢኻ ምባል እውን ፅቡቕ እዩ። ኣባና እውን ፅቡቕ ባህሊ እዩ ዘሎ። ሕጂ እንታይ እታ ርክብ ኣብቲ ናይ ዝምድናታት፣ ሓንሳ ሓንሳ ከይተረዳእካ እውን እኮ እቲ ዝምድና ሲብተኽ እንታይ ኮይኑ ደኣ እዩ ሰላም ከሊእኒ፣ እንታይ ደኣ እዩ ሰላም ደይብለኒ። ሕጂ ንስኻ እውን እንታይ ከም ዝገበርካ ኣይርድኣካን እንድዩ፣ እንታይ ኮይኑ ደኣ ሰላም ደይብለኒ። ድሓር ብኻልእ ብኣህል ወገን፣ ዋ፣ እከለ ሰላም ባል ኣቢልኒ ወይ እከለ ሰላም ባል ኣብያትኒ ትብል። ድሓር እንታይ ኮንካ ደኣ ሰላም፣ እዚ እኳ ዘይበፅሓና፣ ኣይበፅሓናን እዩ። እዚ እኳ ከምዚ መፅእ ሽዑ። ዋ፣ እሞ ዘይትዛረቦ፣ እንታይ ኢለ ክዛረቦ? ሕጂ ኩሉ ግዜ እቲ ቀልጢፍካ ናይ ዝምድናታት ምብታኽ፣ ናይ ኮራሲ ነቲ ልቦና ይሃስዮ እዩ። ሕጂ ሰብ ብተኻእለ መጠን ክትቀርቦ ምፍታን ዝበለፀ እዩ። እቲ ዘይበፅሐ ከዓ ሎሚ ይበፅሐ ንኸውን፣ ግን ዋላ ድሕሪ ሰሙን ይኹን ዋላ ድሕሪ ወርሒ ኪድ ኢሉ፣ ብቐዳማይ እኮ ዘይበፃሕኩም ከምዚ ከምዚ ስለ ዝኾነ እዩ እምበር፣ ደይቲ ጉዳይ ጉዳይ እዩ፣ እቲ ውራይ ውራይ እዩ ክበሃል እውን ይግባእ እዩ። ሕጂ ቀፂልና ሲ እቲ ብቐፃሊ ኣብ ዝምድናታትና ንረክብ። ዝምድና ከዓ ኩሉ ግዜ ብክልተ ሰብ እዩ። ብክልተን ልዕሊኡን ዝኸውን። ሓደ ሰብ በይኑ፣ ንኣብነት ኣብዚ ናይ ዛንታ ነንብቦ እውን ሮቢንሶን ክሩሶ ኣብ ሓንቲ ደሴት ምስ ከደ ሰብ ይደልዩ። ኣጋጣሚ ሕጂ እቲ ዓርቢ ዝበሃል ብፃይ ምስ መፆ ብጣዕሚ ተሓጒሱ። ኣብ ሓደ ገፊሕ ገዛ በይንኻ ክትኸውን ኣይትኽእልን ኢኻ። ሕጂ ግድን ዝምድናታት ክህሉ፣ እቲ ዝምድናታት ግን ብምንታይ ንኣልዮ? ሓንሳ ሓንሳ ሰብ ሰላም ምባል ድኣብየካ እንታይ ድዩ ትርጉሙ? ጠባይካ ኣይደለኽዎን፣ ኣይፈተኽዎን ጠባይካ፣ ጠባይካ ቀይር ማለት እዩ። ጠባይ ንክቕይር ከዓ ሰብ ክርድኦ ኣለዎ። ወለ እምበኣር በዲለ፣ እምበኣር ተቐይሙኒ ኣሎ። ሓርኪ ኢልካ ተቐይምክኒ እንዲኺ? ከምዚ ከምዚ ከ መፃኹ ገይሸ ስለ ነበርኩ እኳ እዩ። ከም ስለ ዝኾንኩ እምበር ብኻልእ ኣይኮንኩ ክበሃል ከሎ ድሓር እቲ ዝምድናታት እዚ እናፀበቐ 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 ክኸይድ። ብዘይ ዝምድና ሓዳር ክንገብር ኣይንኽእልን ኢና። ብዘይ ዝምድና ዓማዊል ክህልወና ኣይኽእልን እዩ። ብዘይ ዝምድና ክንሰርሕ ኣይንኽእልን ኢና። ኩሉ ኣብ ዝምድና ተመርኮሰ እዩ። ዝኾነ ይኹን ትካል፣ ዝኾነ ይኹን ትካል፣ ዋላ እዚ ኣብ ዝኾነ ይኹን ንምፃእ፣ ሃይማኖታዊ ትካላት ድዩ፣ ናይ መንግስቲ ትካላት ድዩ፣ ናይ ብሕታዊ ድዩ፣ ቤተሰብ ድዩ፣ ገለ ብዘይ ዝምድና ክመፅእ ኣይክእልን እዩ። ካብዚ ዝምድናታት ዝበሃል ኣርእስቲ ክለዓል እንከሎ ኩሉ ግዜ ዘይምርድዳእ ምስኡ እዩ ዝኸይድ። ኣቐዲምካ እውን ተንኪፍካን ገሊፅካያን ነርካ ኢኻ። እታ ባዕላዊ ገምጋም ወይ ቀኖናዊ ትርጉም ምሃብ ከመይ ይፈላለይ? ንኣብነት ኣስራሓየይ ኮንካ ወይ እውን መሳርሕተይ ኮንካ፣ እቲ ንስኻ ትገብሮ ኣብ ልዕለይሲ ምናልባት ንውሽጥኻ ድሓሰበ እዩ ዝብል ኣተሓሳስባ እዩ ዘሎ። ሕጂ ከቢድ እዩ ክትነፃፅሎ ወይ ገለ ተመክሮ እንተዘይሃሊካ። ስለዚ እስከ ገለ ተመክሮታት እናምፃኻ፣ ብኣብነታት እናሰነኻ፣ ሓደ ሰብ ካብ ቄናናዊ ገምጋም ወይ ባዕላዊ መደምደምታታት ሲ ከመይ ገይሩ ክወፅእ ቁሩብ ተተብርሃለይ ደስ ምበለኒ። ቅድሚያ ግን ሓንቲ ቴሌፎን ክቕበል። ሄሎ። ሄሎ። ሰላም። መርሓባ። ከመይ ውዒልና? ደሓን ዶ ውዒሎም? መደብ ምኽሪ ሞያውያን ቀጽል። እወ፣ እንታይ ሓንቲ ክዛረብ ደልየ ዘለኹ እንታይ መስለካ? ሕሜታሲ ንዓይ የጋጥመኒ፣ ኣነ ኣብ ነብሰይ ማለት ዘጋጠመኒ፣ ኣብ ነብሰይ ዘጋጠመኒ ሲ፣ ሃሎ። ሰማዕካ ኣለና፣ ቀጽል። እወ፣ ኣብ ነብሰይ ዘጋጠመኒ ሕሜታስ ብብዝሒ በቃ የጋጥመኒ። ሕሜታ በቃ ኣብ ዝኸድክዎ ይሓምኒ፣ ኣብ ዝኸድክዎ ይሓምኒ። ሕጂ ይስከፍ። ዋ፣ እንታይ እዩ ኣባይ ጥራሕ ሕሜታ? ዋላስ ኣብ ኩሉ ሰብ ድዩ ገለ ይብል እሞ፣ ደሓር ድሕሪ ክንደይ ግን ንሰብ የማኽሮ። ሄሎ። ከምዚ ይኮነ ግን ምልስ ኢልካ ድገመልና እባ። በቃ ካብቲ ሕሜታ ይእለ ይኸይድ። ካብቲ ሕሜታ ብዙሕ ይእለ ይኸይድ። ከምኡ በቃ እቲ ሕሜታ በቃ ብኸምኡ ሕጂ ቁሩብ መብርሂ ተሃበኒ እንደ እቲ ሕሜታ ኣጥፊቶ ሕቶታት ወይ እንታይ ምዃኑ ይሕሸና፣ ኣነ ከመይ ክገብር? ሕቶ ኣለካ? ኖ፣ ኖ፣ ሒዘ ኣለኹ። ሃራይ፣ የቐንየልና። እወ። ካልኣይቲ ቴሌፎን እውን ኣላትና። ሃራይ። ኣግሪና ክንቅበላ። ሄሎ። ኦኬ፣ ወፂ ኣሎ ደሓን። እወ። ግድን ይንበርካ ክሕመ ኣለዎ ሰብ። ግን ነዚኣ ቁሩብ ከም ንዓ ክትብድሃ ትኽእል ሓንቲ ጥቕሲ ክቦ። ሰብ ዓብ ሓንጎል ብሓሳባት ይዛተዩ። ሰብ ማእከሎት ሓንጎል ተባህለ ይብል፣ ወረ ከምዚ ኮይኑ፣ ከምዚ ኮይኑ፣ ከምዚ ይብል። ሰብ ድኻ ሓንጎል ከዓ ብሰብ ውዕሉ ኢሉ። ሕጂ ነቶም ዝሓምየቱ ሲ፣ ነቶም ዝሓምይዎ ኣብ ቁፅሪ ክእትውሉ የብሉን። ንሳቶም ናይ ሓንጎል ድኽነት ዘለዎ ጥራይ ብሰብ ድውዕል። ሕጂ እዚ እታ ናይ እንግሊዝኛ ትግርኛ ትርጉማ ዘለኹ፣ ሰብ ዓብ ሓንጎል ዘለዎም ኩሉ ግዜ ይዛተዩ። እዚ ሕጂ ንዛረቦ ዘለና እውን መታን ፅቡቅ ክንዛተዮ እሞ ክንምዕብል ማለት እዩ። እዚ ዓይነት ሓንጎል እዩ ዝብሎ እቲ ክሳይ እቲ ጥቕሲ። ዓይነት ሓንጎል፣ ሰብ ዓብ ሓንጎል ሓሳባት ከምፂኦም ከምዚ ይኸውን፣ ከምዚ፣ ከምዚ ይኸውን ይብሉ። ሰብ ማእከላይ ሓንጎል ከዓ ከምዚ ተባሂሉ፣ ከምዚ ተረኺቡ፣ ኣብዚ ዓዲ እዚ ከምዚ ተረኺቡ፣ ከምዚ ይበሃል ኣሎ፣ ገለ መለ ይብሉ። ሰብ ድኻ ሓንጎል ከዓ ደድሕሪ ሰብ ይኸዱ። ከምዚ ኮይኑ እኳ፣ ከምዚ ላቶ፣ ከምዚ ሕጂ ደድሕሪ ሰብ ምኻድ ከዓ ፋይዳ ኣለዎ ድዩ? የብሉን። ዝኾነ ይኹን እንታይ እሞ ደይ ግዜኻ ከምዚ ንብሎ ሲ ነቲ ሓንጎልካ እዩ ዝሰርቆ እምበር ኣይጠቕመካን እዩ። ሕጂ እቶም ዝሓምዩ ሓምዮም እዮም ተርፉ። ግን እዚ ይሕመ ኣለኹ ኢልካ ብዙሕ ኣቓልቦ ምእሃብ ከዓ ንዕኡ እውን ባዕሉ እውን ነቲ ዝሕመ ዘሎ ክስረቕ ስለ ዝኽእል እቲ ሓንጎሉ ኣብ ቁፅሪ ክእትዎ የብሉን። እሱ ስርሑ ጥራይ ክገብር ዘለዎ። ዓብ ሓሳብ ጥራይ ክፈጥር ክኽእል ኣለዎ። ሕጂ እቶም ዓብ ሓንጎል ዘለዎም ስራሕ ናይ ምፍጣር ተኽእሎኦም ዓብዪ እዩ። እቶም ኩሉ ግዜ ደድሕሪ ሰብ ዝኸዱ ግን፣ ዋ፣ ደድሕሪ ሰብ ደኣ ከምዚ፣ እዚ መዝገበ ቃላት ናይ ሰብ መዝገበ ቃላት ኣይትሕዝ ዲኻ? እሶ ከምዚ፣ እሶ ከምዚ፣ እሶ ከምዚ ክትብል ሲ ኣይጠቕመካን እዩ። ሕጂ ኣብ ዝኾነ ዋላ ኣብ ከም ትምህርቲ እውን እዚ ዓይነት እዚ ኣገባብ ናይ ሓንጎል ተተኣታተወ እውን ፅቡቕ እዩ። ሰብሲ ኩሉ ግዜ ክፈጥር ክኽእል ከም ዘለዎ ጥራይ ክተባባዕ ዘለዎ እምበር፣ ነቶም ሓሜት ከዓ ግድን ክሓምዮም ጥራይ ተርፉ። ምናልባት እቲኣ ኣቐዲመ ዝጠቐስኩልካ ባዕላዊ መረዳእታታት፣ እዚኣ ዝገበረንስ ከምዚኣ ስለ ዝሓሰበ እዩ ዝብል ነገራት ምስ ውልቃዊ ባህርያትን ዝምድናታትን ናይቲ ምሳኻ ዘሎ ሰብ ምትእስሳር። ሕጂ ብዝተኻእለ መጠን ክትፈላልየን ክብድ እብላ እንዴን ተኸፋፊልካየን ከዓ ብጣዕሚ እወታዊ ጉዕዞ ኣብ ህይወትካ ከጋጥም ይኽእል እዩ። ስለዚ እስከ ቁሩብ ክንተናኽፋ። ዝበዝሕ ግዜ ካብቲ ብክፉት ባይታ ዘይምዝርራብ እንድዩ ኣብ ሕሹኽሹኽ ከም ዝብሎ ዘሎ ሕጂ፣ ሕሜት ወይ ከዓ እዚ ጎሲፒንግ ንብሎ፣ ሰብ ኣብ ሕሜት ዝኣቱ እዚ እቲ ግልጽ ኢልካ ዘይምዝራብ እዩ። ድሓር ናቱ ትርጉም እዩ ድህብ። ግን ግዜኡ ኣብኡ ክቐትሎ ከሎ ከዓ ነቲ ምዕባሊኡ ንቐትሎ እዩ፣ ነቲ ሓንጎሉ ይቐትሎ እንድዩ። ሕጂ ኣብ ሓደ ስራሕ ንኣብነት ሓደ ኣስራሓይ እንታይ ይብል፣ "እዞም ሰራሕተኛ እዚኣቶም ኣይሰርሑን እዮም ዘለዉ። ኣነ ደኣ ለይትን መዓልትን እንድየ ዝሰርሕ ነበርኩ" እብል። ንሳቶም ከዓ "ኣብዚ ገዛ እዚ ዘይውዳእ ስራሕ እዩ ዘሎ። ሰብ እቲ ኣስራሕና ከዓ ቆልሕ ኣይብለናን እዩ። እንታይ ደብለና?" ይብል። ሕጂ እቲኦም ናቶም ሓስቡ፣ እቲ ኣካያዲ፣ እቲ ኣስራሓይ ከዓ ናቱ ሓስብ። ሕጂ ነዚኣ መፍትሓ እንታይ እዚ ሕጂ እዚ ቀነናዊ ኣተሓሳስባ፣ ባህርያዊ ናቱ ቀነናዊ ኣተሓሳስባ ክህልዎ። እንታይ ክኸውን ኣሎ? ክልቲኦም ብሓንሳእ ረኸቡ። ረኸቡ፣ "ዋ፣ ኣነ ከምቲ ዝጽበየኩም ዘለኹ ኣይሰርሕን ኣለኹ።" "ዋ፣ ንሰርሕ ኣለና እምበር፣ መርዘ ትርእየና ኣለኻ፣ ብኸመይ?" ሕጂ ኣብ ምንታይ ክንመጽእ ኢና ሕጂ? ኣብታ ናይ ስራሕ ናይ ኣፈጻጽማ ገምጋም፣ "ዋ፣ ንርእየኩም ካና ዘለና።" ግን ብዕቱብ ዝኾነ፣ ሓንሳ ሓንሳ ኣብታ ኣፋን ዕርበታን ንሰብ ክትግምግሞ ጽቡቕ ኣይኮነን። ሕጂ ንኣብነት ኣብ ነፍሲ ወከፍ 6 ወርሒ ድሕሪ ምግምጋም ዝግበር ኮይኑ፣ ሸዓ ኣብታ መበል 180 መዓልቲ ሸዓ ግምግም። ሕጂ እቲ ገሊኡ ሰራሕተኛ ከዓ ጎራሕ እዩ። እንታይ ዝግባር ድሕሪ ናይ ምግምጋም ኣድልያ ኮይና፣ በቲ እቲ ኣፍ ደገ ናይ ሰራይ ኣስራሒ ውጥም ቅልቅል ዝብል፣ በቲ ኸይድ፣ ኣብቲ ኸይድ፣ ኣብቲ ኸይድ፣ "ኦ፣ እምበኣር እዚ ንፉዕ ስራሕ እዩ" ትብሎ። ምኽንያቱ 6 ወርሒ ምሉእ ኣይተገምገሞም ዘሎ። ሕጂ ኣብዚ ኢና ክንርኢ ዘለና መታን። ግን ዝበዝሕ ግዜ ብክፉት ባይታ ሃህ ኢልካ ክትዛረብ ከለኻ እሞ፣ ንእከሊት እዚ ዓይነት እዚ ናይ ደረጃ ዕቤት ሂብናያ ዘለና ከምዚ ስለ ዝኾነት እያ፣ ንእከለ ግን ዘይሃብናዮ ከምዚ እዩ ክትብሎ ከለኻ፣ ድሓር ክተባባዓ ክእል እዩ። እንድሕሪ ስቕ ትብል ኮንካ ግን፣ እቲ ሰብ ሽዑ ነናቱ ትርጉም ህብ። ሕጂ እቲ ነናቱ ትርጉም ምሃብ ከዓ ነቲ ትካል እውን ይሃስዮ እዩ፣ ብኣሉታ እዩ ድሃስዮ። ጽቡቕ፣ ጽቡቕ። ናብታ ናይ ቤተሰብ ክንምለስ፣ ኣቶ ተኸስተ። ኣብ መንጎ ስድራ ቤታት ካብ ዘጋጥም ግርጭታት ሓደ ከምዚ ክትጠቕሶ ዝጸናሕካ እዩ። ኣብ መንጎ ወላድን ውሉድን ንኣብነት ዋላ ክንመጽእ ንኽእል ኢና። ንኽስቶ ዝያዳ ኣድህቦ ወይ ኣቓልቦ ወይ ረብሓ ይረክብ፣ ብኣንጻሩ ኸኣ እንዳኾነ ይኸይድ። ምናልባት እቶም ወለዲ ኸ ከም ተራ ናይ ወለዲ ናብ ደቆም እንታይ ዓይነት ኣልያን ኮስኳስን ምስ ዝምድናታት ምስ ሕብረተሰባት ከ ብኸመይ ክረዳድኡን ክቀራረቡን ከም ዘለዎም እንታይ ዓይነት ሜላታት ክኽተሉ ኣለዎም ወለዲ ኸ ትብል ኣብ ምኹስኳስ ደቆም? እወ፣ ጽቡቕ ሕቶ እንድዩ። ሕጂ ሓደ ዋላ ኣብ ስራሕ እውን፣ ዋላ ኣብ ስራሕ፣ ዋላ ኣብ ስድራ ክሳዕ ከመይ ኢና ንርድኦም? ዋላ እሶም ኣይረድኡና። ሕጂ እቲ ናይ ምርዳእ ዓቕምና ከመይ እዩ? ክሳዕ ክንደይ ንርድኦም? እዚ ኣገዳሲ እዩ። እሳቶም ዋላ ዘይትርድእ ንሕና ንርድኦም ማለት እዩ። ሕጂ ሓደ ክንርድኦ ዘለና ዋላ ብባህሊ፣ ብክስታይ ብምስላ እውን ኣለና፣ ከስዕደ ጉራጉራ ዝብል። ኩሎም እቶም ካብ ሓንቲ ማህፀን ወፂኦም ሲ ሓንቲ ዓይነት ጠባይ ኣለዎም ማለት ኣይኮነን። ናይ ኣቦኡ ክወስድ እዩ፣ ናይ ኣዲኡ ክወስድ እዩ፣ ናይ ዓባዩ፣ ናይ ኣባሓጉኡ፣ ገለ በዲኡ ወገን፣ በቡኡ ወገን ብዙሕ ክወስድ እዩ። ሕጂ ነፍሲ ወከፍቶም ጠባይ እዚ ሓደ ምርኣይ ከድሊ እዩ። ካልኣይ ወለዲ ክደኽሙ የብሎምን እዩ ዝብል። ወለዲ ክደኽሙ የብሎምን። ኩሉ ግዜ እዚ ክሕብርን ክኣልን፣ ንዓላ እዚ ወደይ ተጠንቀቕ፣ ንዕላ እዛ ጓለይ ተጠንቀቒ ክብል ኣገዳሲ እዩ። ሕጂ ክደክም ኣለዎ ወላዲ። ዓብዩ እሞ፣ ሕጂ ደኣ ወዲ 18 ዓመት ዓብዩ እሞ ወዲ 10፣ 20፣ ዋላ ክሳዕ ካብታ ገዛ ዘይወፀ፣ ንዓላ በዚ ተኸድካ ሓሸካ፣ በዚ። ካብኡ ግን ዓስብ ለኪ፣ ክርብ ለኪ፣ ተኣበኽኽ፣ ንኣበ ነፍሪ ክኸውን ኢልካ፣ ድሓር ኩሉ ግዜ እቶም ወለዲ ኢዶም ሕፅብ ክኾን ኣለዎ። ግን ብምንታይ ካ ክንርዳእ ኣለና? እቶም ወለዲ፣ ወላዲ ብምንታይ እዩ ዝመርሕ እዩ ዝብልካ? ብኣብነት እዩ ዝመርሕ። ብኣብነት። እንድሕሪ ሓደ ወላዲ ሽጋራ ዝሰቲ ኮይኑ፣ እቶም ደቁ ሽጋራ ክሰትዩ እዮም። ዝሰቲ እንተኾይኑ መስተ፣ ክሰትዩ እዮም መስተ ማለት እዩ። እንድሕሪ መዕገርገሪ ኮይኑ፣ እሳቶም መዕገርገሪ ክኾኑ እዮም ማለት እዩ። ኣደ እውን ከምኡ፣ እታ ኣደ እንድሕሪ ዘይእርንብቲ ኮይና፣ እተን ደቃ እውን ዘይእርንባት ክኾና ክእላ እየን። ወይ እቶም ቆልዑ እውን ከምኡ ክኾኑ ይኽእሉ እዮም። ሕጂ ወለዲ ብኣብነት እዮም ዝመርሑ እዩ ዝብል። ካልእ እዚ ኣብዚ እግረ መገድና ኣብዚ ክንፈልጦ ዘለና፣ እቲ ደንጉዩ ዝዓቢ እንስሳ ወዲ ሰብ እዩ። ኣዝዩ ደንጉዩ እዩ ዝዓቢ። ዝኾነ ይኹን እንስሳ ኣብ 2 ዓመቱ ክሳይ ኮይኑ ኣሎ ማለት እዩ፣ ጎበዝ ኮይኑ ኣሎ፣ ክሃድን ጅምር እንስሳ። ወዲ ሰብ ግን 18 ዓመት ክሳዕ ዝመልእ ደንጉዩ እዩ። ሕጂ ናይ 18 ዓመት ብውሑድ እዩ እዚ። ብውሑድ ናይ 18 ዓመት ሓላፍነት ስለ ዘለዎም ወለዲ ክጥንቀቑ ኣለዎም። ወለዲ ካብታ ዝወለድዎ ናይ 18 ዓመት ሓላፍነት ኣለዎም። ሕጂ ቀሊል ኣይኮነን እዚ። ሕጂ እዚ ንዑ ክኸውን ካልእ እንታይ ዝብለካ፣ ኣብዚ ዓለም እዚኣ ሰብ እንታይ ኣምፂኻዮ? ንምንታይ ከምፂኻዮ? እንታይ ክኸውን ትደልዮ? ይብለካ። ዝኾነ ይኹን፣ ኩሉ ግዜ ወላዲ ንፅቡቕ እንድዩ ትምነ፣ ወደይ ደኣ፣ ወደይ ጓለይሲ፣ እዚ ክትኸውን፣ እዚ ክትኸውን፣ ኢንጂነር ክኸውን፣ ዶክተር ክኸውን፣ ከምዚ ክኸውን፣ ኣብ መሪሕነት ደረጃ ክኣቱ። እሞ ከምኡ ክትደልዮ ኢኻ፣ ክኸውን ደልዮ፣ እወ፣ ኣዕብዮ፣ ኮስኩሶ እዩ ዝብል። ሕጂ እንድሕሪ በብጠባዮም ተረዲእናዮም ከዓ፣ ንቕሓት ናይቶም ወለዲ ከድሊ እንድዩ፣ በብጠባዮም ድሕሪ በብጠባዮም ከዓ ክንኣርዮም ንኽእል ኢና ማለት እዩ። ገሊኡ ብዝኾነ ይኹን ብናይ ስነ ኣእምራዊ ወይ ከዓ ብናይ ስነ ልቦናዊ ፀገም እውን ዝገጥሞም ኣለዉ። ሕጂ ገሊኣቶም ፈትዮም ዘይኮኑስ ከይፈተዉ፣ ከምዚ ሕጂ ኣውቲዝም ንብሎ፣ ዳውን ሲንድሮም ንብሎ፣ ወይ ዝኾነ ይኹን ኣሎ ሕጂ ናይ ስነ ልቦና ሕማማት። ንሱ ከዓ እንድሕሪ ኢሊ ኣቢልካዮ ከዓ ክሕባእ እውን የብሉን። ወደይ ጓለይ ከምዚ ስለ ዘሎ ብከምዚ ዓይነት እዚ ክኣልዮ ይኽእል እዩ ክበሃል እውን ይኽእል እዩ። ከምዚ ሕጂ ኣብ ጋዜጣ ንሪኦ ብዙሕ ግዜ፣ ንብዙሕ ን30 ዓመታት ተሓቢአን ዝነበራ ፀገም ዘለዎን ቅልዕ ክተብሎ ከለኻ ሰብ እውን ድንግፅ እዩ። ምኽንያቱ ባህርያዊ እዩ፣ ይገጥመና እዩ፣ ይገጥም ስለ ዝኾነ ንዕኡ ክእለ ክእላ። እታ ዝበለፀት ግን ንርድኦም ዶ? ደቅና ንርድኦም ዶ? ኣብ ስራሕ ከ መሳርሕትና ንርድኦም ዶ? ንክርድኡና ዕድል ንቦም ዶ? መመልሽና ደድሕሪኦም ንኸይድ ዶ? ግን ብኣወንታዊ መታን ክንኩስኩሶም፣ መታን ክንዓቢ ደድሕሪኦም ክንከይድ ግድን ኣለና ማለት እዩ። ከም ዝጠቕሶ ዝጸናሕካ ቤተሰብ ይኹን ዋላ ኣብ ስራሕ ዝበዝሕ እዋን ናይ ጽቡቕ ዝምድናታት ናይ ዘይምፍጣር ተኽእሎታት ዘጋጥም ሓደ ምንዓቕ ሰብ ወይ ኣበርክቶ ናይ ሰብ ዘይምቕባል ይረአ እዩ። ስለዚ ሓደ መሳርሕትኻ ወይ ኣባል ስድራ ቤትካ ማዕረ ክንደይ ኣገዳሲ ምዃኑ ክትርድኦ ኣገዳሲ ኮይኑ ዝስምዓኒ። ስለዚ ብዛዕባ እዚኣ ከቕርብ። እስከ ድገማ። ኣበርክቶ ናይ ሓደ ሰብ ወይ እውን ኣባልካ ናይ ስድራ ቤትካ ክኸውን ይኽእል፣ ናይ መሳርሕትኻ ክኸውን ይኽእል። ስለዚ ሓደ ሰብ ማዕረ ክንደይ ኣገዳሲ ምዃኑ፣ ኣበርክትኡ ማዕረ ክንደይ ኣገዳሲ ምዃኑስ ብኸመይ ክርዳእ ይኽእል? እወ። ሕጂ ኣበርክቶ ናይ እወ፣ ተረዲእኒ። እወ። ብጥቕሲ ክጀምረልካ። ኣብ ዓለም ኣዝዮም ዘደንቑ ብዙሓት ነገራት ኣለዉ። ብዙሓት ኮምፒውተራት ኣለዉ፣ ናይ ምዕባለ ናይ ሳይንስ ኣሎ ገለ። ግን ከም ወዲ ሰብ ገይሩ ዘደንቕ ነገር የለን። ወዲ ሰብ ኣዝዩ ዘደንቕ እዩ። ወዲ ሰብ ዝፈጥር፣ ዝጽሕፍ፣ ዝመራመር፣ ዘማዕብል፣ ብዙሕ ነገር ዝገብር እዩ። ሕጂ እቶም ከምቲ ትደልዮም ዘይከዱኻ ኣዝዮም ውሑዳት እዮም። ኣዝዮም ውሑዳት። ሕጂ ንዓኣቶም ክንኣልዮም ከዓ ግድን ሓላፍነት የድልየና። ሕጂ ሓንሳ ሓንሳ ኣብታ ዝበልኩ ኣብታ ናይ ስራሕ ናይ ኣፈፃፅማ እንድሕሪ ኣዝዩ ሕጂ ንኣብነት ሓሙሽተ ሽዱሽተ መዐቀኒ ኢልና ንገብረሉ ኣዝዩ ኣብታ ዝተሓተ እንተኾይኑ ስቕ ክንብል የብልና። ከመይ ገይረ ክነግሮ እየ፣ እንታይ ክብሎ ክንብል የብልና። ውፅኢትካ ሕማቕ ስለ ዘላ ንዓበል ከምዚ ግበር ኢኻ፣ ወይ ውፅኢትካ ሕማቕ ስለ ዘላ ከምዚ ግበር ክበሃል ክኽእል ኣለዎ። ሕጂ እቲ ዝበልናዮ ዓንተወይ ክፉት ናይ ምዝርራብ ባይታ ይጠቕሞም እዩ። ናይ ብሓቂ ይጠቕመካ። ዝነዓቕ ኣበርክቶ ከ የለን። ኩሉ በብዓቕሙ ይገብር እዩ። እወ። ሕጂ እንታይ እዩ ዝበሃል፣ ሕጂ እቲ ዓቕሚ ናይ ምድላብ እንዲና ሕጂ ኩሉ ግዜ ስልጠና ንብል፣ ትምህርቲ ንብል፣ እቲ ካፓሲቲ ቢልዲንግ ማለት እዩ። ኩሉ ግዜ እቲ ዓቕሚስ ክሰፍሕ ኢና ንደልዮ ማለት እዩ። እቲ ዓቕሚ እንድሕር ክሰፍሕ ኮይኑ ሰብ ግድን ክስልጥን ክኽእል ኣለዎ፣ ክመሃር ክኽእል ኣለዎ፣ ክፈልጥ ክኽእል ኣለዎ። ኣብ ነፍሲ ወከፍ መዓልቲ እንድሕሪ ሓድሽ ነገር ትፈልጥ ኮይንካ ከም ዘይትፈልጥ ኢኻ ትፈልጥ። እዚ ደሎ እዩ፣ እዚ ደሎ እዩ ትብል። ሕጂ እቲ ናይ ምኹስኳስን እቲ ናይ ምስልጣንን ብቐጻሊ ክኸውን ክኽእል ኣለዎ። እንድሕሪ ኣብዩካ እውን ኣብታ እሱ ክሰርሓላ ዝኽእል ዓቕሚ ክትገብሮ ትኽእል ኢኻ። ንኣብነት ሕጂ እዞም ዳውን ሲንድሮም ዘለዎም ሕጂ ዓቕሚ ስለ ዘይብሎም ሓንቲ ዓይነት ስራሕ ተሂብካዮም ኣብኣ ክመላለሱ ውዕሉ። ብጣዕሚ ኣይነዓቕካምን ማለት እዩ። ተተባብዖም፣ በሉ እዚኣ ግበሩ ትብሎም፣ ሙሉእ መዓልቲ ንዓ ገብሩ። ሕጂ እቲ ካልእ ግን ክምዕብል ዘይደሊ ሰብ የለን። ሓድሽ ክፈልጥ ዘይደሊ ሰብ የለን ከዓ። ዝኾነ ይኹን ሰብ ሓድሽ ክፈልጥ ይደሊ። ሓድሽ ምዕባለ፣ ሓድሽ ትምህርቲ ክፈልጥ ስለ ዝደሊ ኣብዚ ናይ ምስልጣን ጎስጓስ ዝግበር ኩሉ ግዜ እዚ ቀጻሊ ክኸውን ኣለዎ ማለት እዩ። ኣንተ ወይ እውን ጥቕስ ኣቢልካለይ ነርካ፣ ሓደ ዝኾነ ሰብሲ ክነዓቕ ከም ዘይብሉ፣ ውጽኢት ናይ ብዙሕ ምዃኑ ሓደ ሰብ ኢኻ ጠቒስካለይ። ኣቶ ተኸስተ፣ ግዜና ኣብ ምቕራብ እዩ። ከም መደምደምታ ግን ሓንቲ ሕቶ ክሓተካ። ዜርካ ዜርካ፣ እዚ ክነልዕሎ ዝጸናሕና ኣርእስቲ ጽቡቕ ዝምድናታት ሃልዩና ኣብ ዕለታዊ ህይወትና ይኹን ስራሕና ዕቤት ንኽነርኢ እዩ። ስለዚ ጽቡቕ ዝምድናታት ኣባላት ወይ እውን ስድራ ቤት ዘለዋ ስድራ ቤት እንታይ ዓይነት ዓወት ወይ እውን ጉዕዞ ትረክብ ኣብ መወዳእትኡ? ቅድሚያ ግን ሓንቲ ዕድል ናይ ቴሌፎን ክንህብ ኣብ መወዳእታ ደዊሉ ኣሎ። ሄሎ፣ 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 መደብ ምኽሪ ሞያውያን። ተስፋ ኣለም እየ ካብ ሰንዓፈ። ሕራይ ተስፋ ኣለም። እወ፣ ኣነ እንታይ ክብል ደልየ ስኒ ከምዚ ትገልፅዎ ዘለኹም ኣብ ሕቶኻ ቀጽል። ኣረ፣ ሕጂ ተኣምኖ ዝነበርካ ሰብን ወይ ትፈትዎ ናይ ስራሕ መማኽርትኻ፣ ተኣምኖ ናይ ሓዳርካ መማኽርትኻ ዝነበረ ሰብ ዳሕራይ ብኻልእ ዕላላት ወይ ብኻልእ ዘረባ ወይ ብኻልእ ሕማቕ ነገር ክትሰምዐሉ ከለኻ ክትነግሮ ዘለካ ዋላ ሱቕ ክትብል ክትክእል ኣለካ? ፈሊጥካዮ ሱቕ ዶ ክትብል ኣለካ ዋላ ክትነግሮ ኣለካ? ሕቶ ኣለካ ድያ? ንጽርቲ እያ እታ ኣረ፣ የቐንየልና። እወ፣ ንጽርቲ እንድያ እታ ክሳይ። ሓደ ነገር ክርዳኣና ዘሎ ሰብ ይልወጥ እዩ። ኣብ ተናውሐ እዋናት ሰብ ክልወጥ ባህርያዊ እዩ። ብሕልፊ እውን ምስ ናይ ዝኾነ ይኹን ናይ ደረጃ ዕብየት ድዩ፣ ናይ ገንዘብ ምህላው ድዩ፣ ሰብ ይቕየር እዩ። ሕጂ ግን ዝኾነ ይኹን መማኽርተይ ትብሎ ነበርካ ክልወጥ ከም ዝልወጥ ስለ ዝፈልጥ ከዓ ኢና ሕጂ እዞም ሞያውያን ኣማኽርቲ እንታይ ዝብሉ ኩሉ ግዜ ጽሑፍ ኣገዳሲ እዮም ዝብሉኻ። ሰብ ተዓዘቦ ክልወጥ ከዓ ክእል እዩ። ክልወጥ ስለ ዝኽእል ትርድኦ ዘለኻ። ኣንታ እዚ ክርስቶስ እምበሪ ሎሚ ሰላም ምባል ኣቢልና እብል ሕጂ ዘረባ። ሕጂ ደኣ ገንዘብ ገይሩ እንድዩ፣ ከመይ ኢሉ ሰላም ክብለና እመጽእ። እዚ ባህርያዊ ወዲ ሰብ ይልወጥ እዩ። ክሳዕ ናይ ቅዱሳን ቦታታት መራሕቲ እውን ይቕየሩ እዮም ዝብለካ። ባህርያዊ እዮም ክቕየሩ። ምኽንያቱ ቁሩብ ነቲ ነብሶም ንፍሕ ኣብልዎ ማለት እዩ። ሕጂ እዚ ከምዚ ክገጥም ስለ ዝኽእል እታ ዓንተወይ ዝበልናያ፣ እንተነበርክዎ ድሕሸኒ፣ እታ ዝምድናና ክሳ ክትኸውን እያ፣ ክንነግሮ ክንክእል ኣለና። ዘይምንጋር መሪሽና ኢና ንሕው ኣብ ሓደጋ ነእትዎ ዘለና። ከምዚኣ ከምዚኣ ትበሃል ኣለኻ፣ ከምዚ ትበሃል ኣለኺ፣ ኣይጽቡቕን እዩ፣ ተኣረሚ። ሕጂ ንሰብ ኩሉ ግዜ ስለምንታይ ድና ንርሕቆ? ጠባይካ ኣይፈትኩን ኣለኹ፣ ቀይር ጠባይካ እንድዩ። ሕጂ ግድን ክንገሮ ክእል ኣለዎ። ከምዚ ስለ ዝኾነ ሲ ኣዕርዮ። ሕጂ ንግዚኡ ተፈሊጠ ኢሉ ክሓርቕ ክእል እዩ። ኖ፣ መን እዩ ከምዚ ዝብለኒ? እንታይ እዩ ከምዚ ክብል ክእል እዩ። ግን ድሓራይ ግን ሽዑ ሰኸኽ ክብል እዩ። ድሓር እናተለወጠ እናተለወጠ ክኸይድ እዩ። ሕጂ ኩሉ ግዜ እንታይነትካ ምፍላጥ እንታይ ይብለካ ኣብ ጽሑፍ፣ ብቅንዕና እንታይነትካ መርምራ። መን እየ ኣነ? እንታይ ይገብር ኣለኹ? ምስ ሰብ ከመይ ይዋሳእ ኣለኹ? ሓላፍነተይ ይስከም ኣለኹ ዶ? ተሓታትነት ኣለኒ ዶ? ክትብል እንድሕር ኮይንካ ኩሉ ግዜ ትእርም ኢኻ፣ ሰኸኽ ትብል። እንድሕሪ ሰብ ዘይነገረካ ግን መመሊስካ ኢኻ ኣብ ጸድፊ ትኣቱ እሞ፣ ሕጂ በዛ ዝሓተታ ሕቶ ክንገሮ ኣገዳሲ እዩ። ቀስ ኢልካ ግን ብሜላ ክትነግሮ ትኽእል ኢኻ። ምኽንያቱ ክሓርቕ እዩ፣ ስለምንታይ ተፈሊጠ ክበሃል እዩ። ግን ካብ ህዝቢ ከዓ ዝኾነ ካብ ሰብ ከዓ ድሕባእ ስለ ዘየለ፣ ካብ ሰብ ኣይሕባእን እዩ። ዘይሩ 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 መጸካ እንድዩ ምንጋሩ ዝመስሎ የለን። ከም መደምደምታ ክንገብረላ፣ ከምዚ ዓይነት ጽቡቕ ዝምድናታት ዘለዋ ስድራ ቤት ይኹን ትካል ኣብ መወዳእታ እንታይ ዓወት ዝርከብ ወይ እውን እንታይ እቲ ረብሕኡ? ከምቲ ዓንተወይ ዝበልኮ ወዲ ሰብ ኣገዛዚ ኣደናቂ ፍጥረት እንድዩ። ናይ ብሓቂ ክቡርን ኣገዳሲ ፍጥረት እዩ። ሕጂ ናይ ቻይና ክስታይ ኣሎ፣ ናይ ቻይና ክስታይ ኣሎ፣ እዚ ምስላ ን1 ዓመት ትሓስብ እንድሕር ኮይንካ ሩዝ ዝራእ፣ ን10 ዓመት ትሓስብ እንድሕር ኮይንካ ገረብ ዝራእ፣ ን100 ዓመት ትሓስብ ተኮይንካ ግን ወይ ዝያድኡ ሰብ ዝራእ፣ ሰብ ኣብቁል ይብላ። ሕጂ እታ ሓንቲ ስድራ ቤት ንበላ ወይ ከዓ ስራሕ ንበላ ጽቡቕ ናይ ስራሕ ዝምድና ዋላ ኣብቲ ገዛ ሲ ዒራ ኣደይ እንታይ ከይትብለኒ፣ ዒራ ኣቦይ እንታይ ከይብለኒ ክበሃል የብሉን። እታ ስድራ ቤት ብጽቡቕ ትኽስኮስ፣ ብጽቡቕ ትእለ ኮይና፣ ባህርያዊ እዩ ወይ ከዓ ማለት እቲ ውፅኢቱ ኣገዳሲ ኣውንታዊ እዩ ዝኸውን። እንታይ ድያ ትብል ዘላ ሕጂ እታ ስድራ ቤት? ኣነ ንወደይ ዕብየ፣ ንጓለይ ዕብየ፣ እንድህል ክበሊ ኢንጂነር ገይረ ንዓደይ የበርክተልክ ኣለኹ ወይ ነታ ስራሕ የበርክተልክ ኣለኹ፣ ጓለይ ከም ትብርክ ሕጂ፣ ደቂ መን እዮም እዚኣቶም? ካበይ እዮም መፂኦም ክበሃል ከሎ፣ እንዳ ክስቶ እንድዮም፣ ንፉዓት እዮም ክበሃል እዩ። ኣብ ስራሕ ከዓ ከምኡ እዩ። ኣንታ እዞም ስራሕ እዚኦም ክንደይ፣ መን ድዩ ዘካይዶም ዘሎ? ንፉዓት እዮም። ሕጂ እቶም ሰራሕተኛታት እውን ይዛረቡ እዮም ኣብ ደገ ከይዶም፣ ከምዚ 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 ዓይነት ኣኼባ ኣለና፣ ከምዚ ንገብር፣ ከምዚ ዓይነት ይህን ምህን ይበሃል፣ ከምዚ ዓይነት ስልጠና ኣሎ፣ ከምዚ ዓይነት ኣላይነት ኣሎ። ሕጂ እቲ ኣላይነት ኩሉ ግዜ ክሳይ ትኸውን። ሕጂ እንታይ ትገብረካ? ንኣብነት ሕጂ ኣብ ምሕደራ እንታይ ንብሎ? እዚ ማእዶ እሞ ንረኣያ፣ ማእዶ ንፈልጣ ኢና። ሕጂ እታ ማእሰር ናይ ማእዶ እንድሕር ብትን ኢላ ፋሕ እያ ትብል። ሕጂ ኣብ ገዛ ይኹን ኣብ ትካል ይኹን ነታ መእሰሪት ማእዶ ጠሚሩ ዝሕዛ እቲ ኣመራርሓ ሜላ እዩ። እቲ ኣመራርሓ ሜላ ዘሎ ጠሚሮም ክሕዝዎ ክኽእል ኣለዎ። ሕጂ ኩሉ ግዜ ከምዚ ኣመራርሓ ቀሊል ኮይኑ ዝስምዓና ከይኸውን እምበር ኣዝዩ ከቢድ እዩ። ከቢድ እዩ። ንመን ኢኻ ከዓ ትኣሊ ዘለኻ? ንሰብ እዩ። ሰብ ከዓ ገሊኡ ካባኻ ንላዕሊ ክበልዕ ይኽእል እዩ። ብዙሕ እዚ ኣበርክቶ ክገብር ስለ ዝኽእል በዚ ዓይነት እዚ ብትካል ይኹን ብስድራ ቤት ይኹን ውፅኢታዊ ዝኾነ ጉዕዞ ክህልወና ይኽእል እዩ። ኣቶ ተኸስተ ኣስገዶም፣ ክኢላ ስነ ምሕደራ፣ ብስመይን ምስ ተዓዘብትን የመስግነካ። ኣብ ዝመጽእ እዋን ካልእ ኣርእስቲ ሒዝካ ሰፊሕ ኣስተምህሮ ክትበና ተስፋ ንገብር። ክቡራት ተዓዘብትና፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ዝመጽእ ሰሙን ኣብ ተመሳሳሊ ሰዓት ኣራኽበና። ሰላም።